Audio Jungle. ኣቦይ ስብሓት ነጋ ንንውሕ ግዜ ኣቦ ወንበርን ኣባል ፖሊት ቢሮን ህወሓት ከምኡ እውን ኣባል ቤት ምኽሪ ኢህወደግ ብምዃን ዝሰርሑን ኣብዚ ሕዚ እዋን ድማ ዳይሬክተር ዓለም ለኸ ኢንስቲትዩት ንሰላምን ልምዓትን ኢትዮጵያ እዮም። ኣቶ ገብሩ ኣስራት ኣብ ዝጸሓፍዋ መጽሓፍ ተደሪኽና ኢና ኣዘራሪብናዮም። ናብ ኣዲስ ኣበባ ስልኪ ደዊለ እታ መጽሓፍ ኣንቢብኩማ ዶ ኢለ ሓቲተዮም ብዝህዎ መልሲ ይጅምሩ። ኣነ እታ መጽሓፍ ከም ዝተጻሕፈት ሰሚዐ ዘንበቡ ነጊሮምኒ ነይሮም። ካብ ኣክቲቭ ሰርቪስ ካብ ህወሓት ዘለዉ ካብ ህወሓት ዝወፁ እውን ነጊሮምኒ። ዓብዪ ትምህርቲ ወሲድና ተናዲድካ ምፅሓፍ ክሳዕ ክንደይ መዋረዲ ምዃኑ እዋ። ተማሂርና ኢሎምኒ። ብጣዕሚ ዓብዪ ትምህርቲ እዩ። ኮነ ኢልካ ሓሲብካ ረጊእካ ኣእምሮኻ ኣስኪንካ ብዘይ ምፅሓፍካ ክንደይ መዋረዲ ምዃኑ ክንደይ ጣጣ ከም ዘምፅእ ነጊሮምኒ። ገለገሊኦም ኣይወዳእናዮን ገዲፍና ተናዲድና ኢሎም። እሞ ክተንብዋ ዲኹም? እቲ ትሕዝቶ ሕልፍ ሕልፍ ኢሎም ይዛረቡ እንድዮም። ግን ኢቭን እቶም ምስኡ ዝወፁ ገዲፍናዮ ኢሎም። ስለዚ እሞ ንስኹም ከተንብዋ ዲኹም? ኣይ ስኡ ኢለ ክሪኣ እሞ ሕልፍ ሕልፍ ኢለ ክሪኣ እየ። በረ ኣየንባህን። እቶም ዘንበቡ ዝነገሩኒ፣ እቶም ዝጀመሩ እውን ከም ዝነገሩኒ ዘንባ ይመስለኒ ሙሉእ ብሙሉእ። ጽቡቕ። እሞ ናብቲ ዋና ጉዳይ ክንኣቲ። ኣቶ ገብሩ ኣስራት ኣብታ መጽሓፍ ህወሓት ንጉዳይ ኤርትራ ዝሓዘሉ ኣገባብ ሕቶ ኤርትራ ሕቶ መግዛእቲ እዩ፣ መፍትሒኡ ድማ ነጻነት እዩ ዝብል ውድባት ኤርትራ ዝተሓንገጥዎ ጭርሖ፣ ብፍላይ ድማ ሻዕብያ ዝጸሓፎ ታሪኽ ከም ዘሎ ወሲድና ኣብ ፕሮግራም ህወሓት ብምእታው ኤርትራ በቲ ዝኸደትሉ ኣገባብ ምኻዳ ዓብዪ ጌጋ ሰሪሕና ኢሎም ኣለዉ። እሞ ናትኩም ርእይቶ? እቲ መግዛእቲ ድዩ መግዛእቲ ኣይኮነን፣ ኣነ ዓብዪ ፖለቲካዊ ሕቶ ይመስለኒ። ማለት ኣካዳሚክ እዩ። እቲ ቀንዲ ከመይ ይፈታሕ እዩ እቲ ቁም ነገር፣ እቲ ኤሰንስ ማለት እዩ። ከመይ ይፈታሕ፣ ብነጻነት ክፍታሕ ከም ዘለዎ ኣስሚርናሉ ኢና። እቲ ናይቲ ህዝቢ ድልየት ክትሪኦ፣ ንነጻነት ዘለዎ ህረፍ፣ ዘሕለፎ ግፍዕታት ክትርኢ፣ ነጻነት ይግብኦ እዩ። ነጻነቱ ከዓ ቁሩብ ጽንሕ ኢልና ብናይ ህዝቢ ሬፈረንደም ክውስን ኣለዎ ኢልና። ስለዚ ምስቲ ኮሎንያል ናይ ኣፍሪካን ዩኒየን ናይ ኮሎንያል ባውንድሪ ናይ መግዛእቲ ድንበር፣ ድንበር ናይ ዓድታትና እዩ ኢሎም ዝወሰንዎ። ቅድሚኡ ናይ ጣልያን ግዝእቲ፣ ሓደ እውን ናይ እንግሊዝ ፕሮቴክተሬት ስለ ዝነበረ ነጻነት መማረፂ የብሉን። ብፍላይ እቲ ድልየት ናይቲ ህዝቢ፣ ምረት ናይቲ ህዝቢ መርገፂና ነይሩ ነጻነት ናይ ኤርትራ። ኣየናስሐና ነው። መግዛእታዊ ድዩ ኣይኮነን ኣካዳሚክ እዩ ዝበልኩማ፣ ከም ኣብቲ ፕሮግራምኩም እውን ዝተቐመጠ ነገር፣ ንስኹም እውን ሕዚ መግዛእታዊ ነይሩ ናይ ኤርትራ ሕቶ ኢልኩም ዶ ትኣምኑ? ከም ዝበልካ እዩ። ኣካዳሚክ ዝብለካ ኣለኹ እንታይ እዩ? መግዛእቲ ማለት ሪሶርስ ኢንቨስት ጌርካ፣ ኤክስትራክት ጌርካ ማዕድን ነገር ማለት እዩ። ዓብዪ ኢንቨስትመንት እውን ጌርካ እትምዝምዘሉ መሳርሒ እዩ። ዘርፎር ሕዚ እትሪኦ እንተለኹ ዞ ዓብዪ ፖለቲካዊ ጉዳይ ተዘይኮነ ሪኮንሲደር ክግበር ዘለዎ ይመስለኒ። ኣነ ሕዚ እቲ መግዛእታዊ እወ፣ እንታይ እዩ መግዛእቲ ዝብል ንባዕሉ እውን ፍጹም ዴፊኒሽን ባዕዳዊ ወራሪ ጥራሕ እዩ ዝብል እምበር፣ እቲ ኤክስፕሎይቴሽን፣ እቲ ኢኮኖሚክ ኣስፔክቱ፣ እቲ ካልቸራል ኣስፔክቱ እንትትርኢ እንተለኻ እንደገና ክጽናዕ ዘለዎ፣ ሪኮንሲደርድ ክኸውን ዘለዎ፣ ክረአ ዘለዎ ይመስለኒ። ቅድም ኢልኩም ኣቶ ስብሓት፣ ህዝቢ ኤርትራ ዝበጽሖ በደል፣ ዝበጽሖ ግፍዒ፣ ዝበጽሖ ዓፈና ነጻነት ከም ዘድልዮ ርዱእ ነይሩ። ከምኡ ዓይነት ቅዋም እውን ሒዝና ኢልኩም ኣለኹም። ንኤርትራ ብኸምኡ መልክዕ ክትርእዩ ከለኹም ንናይ ኢትዮጵያ ረብሓታት ኸ ኣብ ግምት ዶ ኣእቲኹም? ኣቶ ገብሩ ኣብቲ መጽሓፍ እንታይ እዮም ዝብሉ ዘለዉ? ንጉዳይ ኤርትራ ካብ ሕጊ፣ ካብ ፖለቲካ፣ ካብ ታሪኽን ዓለም ለኸ ዲፕሎማስን ከይረኣና፣ ንረብሓ ኢትዮጵያ እውን ከየጽናዕና፣ ብዝግባእ ከይመርመርና ከምዚ ምባልና ጌጋ እዩ እዮም ዝብሉ ዘለዉ። ንረብሓ ኢትዮጵያ ኸ ርኢኹም ዶ ነይርኩም? ረብሓ ክልቲኡ ህዝቢ እኮ እዩ። ንሕና ኢትዮጵያውያን ኢና። ረብሓናን ረብሓ ናይ ህዝቢ ኤርትራን ርኢና ኢና። ንሕና ቃልሲ ክንጅምር ስቕ ኢልካ ናይ ኢምፔሪያል ፕራይድ፣ ናይ ስቕ ኢልካ ናይ ዓያሹ ኩርዓት እዩ እምበር፣ ብምኽንያት ኤርትራ ህዝቢ ኢትዮጵያ ብጣዕሚ እዩ ተበዲሉ። ዝጠፍአ ንብረት፣ ዝጠፍአ ህይወት፣ ዝተረኸበ ውርደት ንምእማኑ ኣሸጋሪ እዩ። ስለዚ ናይ ኢትዮጵያ ውርደት፣ ናይ ኢትዮጵያ ናይ ኢኮኖሚ ድቀት ናብ ግምት ኣእቲና እዩ። እንተሃልቁ እኮ ንሪኦም ኣለና። ኣነ ዓድዋ እየ፣ 10ኛ ሻለቃ። ከመይ ኢሎም እናፈርሑ እናተንቀጥቀጡ እንትኸዱ እንተሎ ብዙርን እዮም ይምደቡ ነይሮም። ብጣዕሚ ሂሚሊየሽን እዩ። ኢትዮጵያ ምዃንካ ኢኻ እትንዕቕ። እቲ ሚሊተሪ ካፓሲቲ የለን፣ ስትራተጂካል ይኹን ዋላ ታክቲካል። ስለዚ ህዝቢ ኢትዮጵያ ዝረኸቦ ውርደት፣ ዝረኸቦ ድቀት፣ ዘጥፍኦ ህይወት ኣብ ዘይ ዓቕምኻ ዓቕሚ የለን። ምስቱ ንነፃነት ቆሪፁ እተላዕለ ህዝቢ ባይ ኤንድ ላርጅ ንረብሓ ህዝቢ ኢትዮጵያ እዩ። ኮርስ ሚዛኑ ማዕረ ረብሓ ኢኻ ክትብሎ ትኽእል። ዘን ወደብ ኣይንጥቀም፣ ወደብ ንጥቀሞ 80% ጅቡቲ እዩ። ድሓር ንዓና ማዕርግ እዩ ነይሩ። ዝወፅእ የብልና፣ ዝኣቱ እውን የብልናን። ከረጢት እዩ። እንደገና ይንጥቀመሉ። ልዕሊ 80%፣ ከባቢ 80% ጅቡቲ እዩ ወደብና ነይሩ። ስለዚ ብምሉእ ብምሉእ ንክልተይና ረብሓ እዩ። ኣቶ ገብሩ፣ ንክልተይና ረብሓ ኣይኮነን እዮም ዝብል ዘለዉ። እሞ ሓንቲ ከትምልስዎን ኣቶ ስብሓት፣ ሓንቲ ካብ ሕጊ፣ ካብ ፖለቲካ፣ ካብ ታሪኽን ዓለም ለኸ ዲፕሎማሲያዊ ኩነታትን ኣይረኣናን ኣየጽናዕናን እዮም ዝብሉ ዘለዉ ኣቶ ገብሩ። ኣብቲ መጀመርያ እሞ ንሱ ዘየጽንዓ ክኾን ይኽእል፣ ተጸንዓ እውን ዘይነበረ ክኾን ይኽእል። ተረዲኻ እንዶ? እወ። ናይ ኢትዮጵያ ረብሓ፣ ናይ ህዝቢ ኤርትራ ረብሓ፣ ናይ ክልቲኡ ረብሓ እዩ። ኤርትራ ዓለም ለኻዊ ኢትሰተራ ኢትሰተራ ዝብል፣ ስለዚ እዚ እዩ መፍትሒኡ ክብል ይኽእል ኢሉ ተዘቐምጥ፣ እዚኣ መፍትሒ ኣቐሚጠሎ ተትብለኒ ርእይቶ ምሃብኩላ። እወ፣ ናብኣ ክመጽእ እየ። መፍትሒ እውን ኢሎም ዘቐመጥዎ ኣሎ። ብተደጋጋሚ ንክልቲኡ ህዝብታት ረብሓ ብዝጥዕም ኢና ወሲንና ወይ ከይድናዮ እንዲኹም ትብሉ ዘለኹም። ንሶም ግን ኣቶ ገብሩ ከምኡ ኣይኮነን። ምኽንያቱ ኢትዮጵያ ንነዊሕ እዋን ንኣሽሓት ዓመታት ባሕሪ በር ዝነበራ ብተኸተልናዮ ፖሊሲ ግን ንኤርትራ ምስ ክልተ ወደባታ ፈቒድና ንኢትዮጵያ ግን ዓጺናያ እንዲናም ዝብሉ ዘለዉ። ሕዚ ንክልቲኡ ረብሓ ባዕልኻ እኮ መለስካዮ። እዚ ባዕልኻ ስቕ ኢልካ ትምልሶ። ሓደ ወደብ ቀደም ነይሩና። ወደብ ዘይብልና ኮይና ግን ክንደይ ዓመት ተቐሚጥና። ውጫሌ እንታይ ኣምፂኡልና? እናለመንና እኮ ሸይጥናዮ። ኣበይ በፂሕኩም እናተባህሉ እኮ እዮም ጣልያን። ራእሲ መኮነን እኮ ካብ ሮማ ናብ ኢትዮጵያ ክመፁ ክሳዕ ኣበይ ክኸይድ ኢሉ ጣልያን። ክሳዕ ዝኸኣልኩሞ። እሞ ናይ በርሊን ኮንፈረንስ ክንጥይቕ፣ ምኽንያቱ ኣፍሪቃ እንማቐላ እናተስማዕማዕና ኢሉ። ስምምዕ የድልየኩም። ናይ በርሊን ኮንፈረንስ ጥሒሶም ለሚኖም እኮ እዮም ኣምፂኦሞ። ኣብ ኢትዮጵያ ወደብ ነይርዋ ዝበሃል። ኣነ ብኳንቲቲ እየ፣ ዓሰብ ወደብና ኣይነበረን፣ ማሳዋ ወደብና ኣይነበረን፣ ጅቡቲ ወደብና ነይሩ። ልዕሊ 80% ኢምፖርትና ኤክስፖርትና። ናይ ውጫሌ ውዕል ተየንበበ እንተኮይኑ ከዓ ገብሩ፣ ሶሪ። ናይ ጅቡቲ ዘይፈልጦ እንተኮይኑ ሶሪ። ቀደም ተሓንቀት ብልመናን ብውዕልን ለሚንካ ወደብ የለሽ ትኸውን። ህወሓት ካብ ኤርትራውያን ንላዕሊ ንኤርትራ ምሕላቕ ዝብል እውን ጠቒሶም ኣለዉ ኣቶ ገብሩ። እንታይ እዮም ጠቒሶም? ሓደ እቲ ንስኹም ዝበልኩሞ እንድሕር ተወሪራ ሎሚ እውን ክንሕግዛ ኢና፣ ሻዕብያ እውን ምስ ደርጊ ክተዓረቕ ፈቲኑ ንሕና ተቃዊምናዮ ዝበልኩሞ፣ ካብኡ ድማ ብተኸታታሊ ኣብ ጉዳይ ኤርትራ ዝሓዝኩሞ ቅዋም ዋላ ኣብቲ ናይ ኢትዮጵያን ኤርትራን ኲናት እውን ብተደጋጋሚ ኣቶ መለስ ዝሓዝዎ ቅዋም ንኤርትራውያን፣ ልዕሊ ኤርትራውያን ንሕና ኢና ህወሓት እዩ ዝሕለቕ ዝብል ኣበሃህላ ዝበልዎ ኣሎ እሞ፣ እዚ ከመይ ኢኹም ትርእይዎ? እዚ ደኣ እንታይ ጥርጥር ኣለዎ ደኣ? ካብ ሻዕብያ ንላዕሊ ንሕና ንህዝቢ ኤርትራ ንሓስብ። ናይ ኢትዮጵያ ጥቕሚ እንተይተተንከፈ። ካብ ማሻር ንላዕሊ፣ ካብ ሳልቫኪር ንላዕሊ ንሕና ንህዝቢ ደቡብ ሱዳን ንሓስብ። ዋላ ናይ ዘለኻዮ ዓዲ እውን መልዐልኩልካ። ህዝባውነት ድንበር የብሉን። ስለዚ ካብ ሻዕብያ ንላዕሊ ንሕና ናይ ህዝቢ ኤርትራ ኢንተረስት ንሕለቕ። ናይ ህዝቢ ኢትዮጵያ ጥቕሚ እንተይተንከፈ። እሶም ግን ዝብሉ ዘለዉ፣ ሕዚ ንኣብነት ናይ ኢትዮ ኤርትራ ኲናት ተላዒሉ እናሃለወ፣ ድንበርና ከይነኽብር ወይ ድማ ሉዓላውነትና ከይነረጋግጽሲ ብዙሓት ዕንቅፋታት እውን ይበጽሕ ነይሩ እዮም ኢሎም። ኣነስ ዝገብሮ ዘይነበረ እንተኾን ኮይኑ እዩ፣ ዘይነበረ ኮይኑ ኣሎ እምበር፣ ንሕና ክንዝቲ ሓደ እቲ ዲፕሎማስያዊ ሚንስ ዕድል ንሃቦ። ንዕኡ ዕድል እናሃብና፣ ምናልባት ውጽኢት ዘየምጽእ እንተኾይኑ ንኹናት ንዳሎ እዩ። ገብሩ ዘይነበረ እንተኾይኑ፣ ወይ ሓደ ነገር ኣጋጢምዎ እንተኾይኑ እምበር፣ ናህና ኢኮኖሚ ክትንከፍ የብሉን። ኣብዚ ከዓ ናይ ኤርትራ ኢንተረስት ዝበሃል የለን። ናይ ኢትዮጵያ ኢንተረስት 100። ኢኮኖሚና ከይንኮታኾት፣ ኩናት እውን ሰብ ይበልዕ እዩ። ሳልሳይ፣ ንሰላም ዕድል እንተሂብናዮ፣ ዲፕሎማቲክ ፍታሕ ዕድል እንተሂብናዮ፣ ምስ ህዝቢ ኤርትራ ዝህልወና ዝምድና እውን ይጠናኸር። ኩሉ ናይ ኢትዮጵያ ኢንተረስት ማእኸል ገይሩ እዩ። ኣብኡ ቃላት ዝበሃል ነበረ፣ ከዘኻኸሮ ንገብሩ፣ ኣረጋሽ ትኹርዮ ነበረት። ህዝቢ ኢትዮጵያ እኮ ደቁ መሪቑ ሂቡና እዩ። እንታይ ኢና ህይወት ሰብ፣ ህይወት ሰብ እንብል? ክዝክሮ ኢለ። ኢኮኖሚና ተንኮታኹት ይውደቕ፣ ዋላ ዓጠቕጠቕ ይበል። ኣዴታትና እናፈተላ እየን ዝኽደና፣ ዝኸድናና ነይረን። ኣርማዳ ዘይዋላ ዘይድምሰስ ኢኮኖሚ እንተኾይኑ። The argument was ህይወትን ኢኮኖምን ብዝዓበየ ናይ ኢትዮጵያ ኢንተረስት፣ ዝምድና ምስ ኤርትራ እውን ብዘይ ኩናት እንተፈቲሕና። ክፍታሕ ዶ ምኸኣለ ነይሩ ግን? ማለት ኩናት ኢትዮጵያን ኤርትራን ክካየድ ዶ ነይርዎ ኢልኩም ትኣምኑ? ወይስ ብኻልእ ኣገባብ ዶ? ክካየድ ነይርዎ፣ ክካየድ ኣይነበረን። ሻዕብያ እንዲ ጽሒርዎ እቲ ኩናት፣ ኖርማል ሰብ ከም ኮነ እቲ ዘሎ መሪሕነት ክካየድ ኣይነበረን። ከምቲ ዓንተው ዘልካዮ ነፃነት ህዝቢ ኤርትራ ከይትንከፍ፣ ኢትዮጵያ እውን ኤኒ ኢንከም ከይፍጠር ክልተይና ክንተሓባበር ኢና ዝብል ንኻልኦት ኣብነት ክኸውን ዝኽእል ውዕል ነይሩና እዩ። ናብታ ክሳይ እንተኸይድና ግን ኩናት ነቲ ትኽክለኛ ኣካይዳ ዕድል እዩ። ነቲ ዲፕሎማቲክ ሚንስ፣ ነቲ ስልጡን ኣካይዳ። እቲ ሓደ እኮ ግምት ዝተዋህቦ ሽዑ እኮ ተኣምር እዩ። ዲፕሎማቲክ ሚንስ ዕድል ዘይምሃብ ሃገረ ሰብ እኮ ኢና ኮይና። ከም ወለድና እኮ ኢና ሰብ ጉተና ሰብ ጋምባላ ኮይና። ስለዚ የምጽእ ዶ የምጽእን ካልእ እዩ። ግን ነቲ ትኽክለኛ ኣካይዳ ግን ሓጢጥካ ትኸድ። እዚ ተሳኺዑ ትዋጋእ። ስለዚ ተሓጢጡ ኣይተኸደ ኢኹም ትብሉ ዘለኹም፣ እቲ ዲፕሎማሲ? ብስሩ ዘይተጀመረ እኮ እዩ። ብጣዕሚ መዐዘቢ ዝኾነ መንገዲ ካብ ወለድናስ ምንም ኣይንፍለን። ኮሪና፣ ዓዲ ሒዝካ ኩራ፣ ዓዲ ሒዝካ ንዴት፣ ካብ ንዴት ዝበኣሰ ከዓ ዘየለ ውርደት፣ ዓዲ ሒዝካ ስርጊ ኢልካ፣ በስመ ኣብ ኢልካ ነገራት ሰብ ጋምባላ ኮይንና እኮ። እዚ ቃለ ምልልስ ኣይተወደአን፣ ጽባሕ ሰሉስ ክንቕጽለሉ ኢና። ንኽሽዑ ግን ኣቦይ ስብሓት ነጋ ኣዚና ነመስግን። እዚ ሬድዮ ድምፂ ኣሜሪካ እዩ። ቃለ ምልልስ ምስ ኣቦይ ስብሓት ነጋ እዩ፣ ካልኣይ ክፋል። ኣቦይ ስብሓት፣ ርክብ ሻዕብያን ህወሓትን ብሻዕብያ ይዕብለል ከም ዝነበረ እዩ ኣብቲ ጽሑፍ ዝቐረበ። ብተደጋጋሚ ብኻልኦት እውን ይግለጽ። ኣቶ ገብሩ ከም ኣብነት ዝጠቐስዎ ብዙሓት ኣለዉ። ንኣብነት ኩናት ባዕኸር ትዝክሩ ትኾኑ። ኣቶ ገብሩ ኣስራትን ኣቶ ስየ ብርሃን ዝመርሕዎ ናይቲ ኩናት ኣዋጋኢ ዝነበረ ድማ ተጋዳላይ ሓየሎም ኣርኣያ ምስ ሰራዊት ህዝባዊ ግንባር ብሓባር ኢኹም መጥቃዕቲ ፈጺምኩም። ዝተወሰነ ናይ ደርጊ ሓይሊ ደምሲስኩም፣ ኣጽዋር ተማሪኹ። ክፍፍል ኣጽዋር ንሳቶም ብዝደለይዎ እንተኣበና እውን ካብ ላዕሊ ብዝመጸና፣ ንስኹም እውን ሽዑ ኣቦ ወንበር ስለ ዝነበርኩም፣ ንዓኣቶም ብዝጥዕም ተኸፋፊሉ ይብሉ። ገብሩ ሱሳይድ ኮሚት ገይሩ ዝበልዎ ሕዚ ተረጋጊጹለይ። ሓንቶ ሕልፍ ሕልፍ ኢለ ዝበልኩ እውን እንደገና ኮንሲደር ገብሮ እዩ። ተኣምር እዩ። ናይ ንብረት ምምቓል፣ ናይ ልዕለን ትሕተን ጌርካ ምቕማጥ፣ ናይ ሻዕብያ ዕብለላ ጌርካ ምቕማጥ፣ ካብኡ ዝበኣሰ ውርደት የለን። TPLF ትሕትነት ዝቕበል፣ ዘይተበገሰሉ ዝሸይጥ ውድብ ኣይኮነን። ይቕረ ንሻዕብያ፣ ንኣመሪካ ይኹን ንጎረባብትና ሃገራት፣ ኢዱ ኣይትውቅዑ ክበሃል፣ እዚ ኣይትውቅዑ ክበሃል፣ ፕሮግራምኩም ለውጡ ዓዲ ይብትን እዩ ክበሃል፣ እዚ የራግፉ፣ ሻዕብያ እውን እዚ የራግፉ ኢሉና እኮ። ሻዕብያ ናይ ህዝቢ ኤርትራ ናይ ነጻነት ድሌት ዘተኣማምን ኣይኮነን ኢልና ብረድዮም እዩ። ሚሊተሪ ስትራተጂኹም ለውጡ፣ ኣብ ህዝቢ ስርሑ፣ ኣብ ጉድጓድ ተዓቢጥኩም ህዝቢ ኤርትራ ነጻ ከተውጽኡ ኣይትኽእሉን። ኩሉ ብጽሑፍን ብናቶም ሬድዮን እቲ መሰረታዊ ዓብላልን ተዓብላልን ዘርኢ እቲ ፖለቲካ እዩ፣ እቲ ፕሮግራም እዩ። ህወሓት ብሻዕብያ ይዕብለል ነይሩስ ከመይ ኢሉ ከም ዝወጸሉ ብሕም ከዓ ይብሉ፣ ፈልጦ የገብሩ። ጎይቁ ስለ ዘይንደሊ ትም ኢልና። ናይ ኢሳያስ መግለጺ እዩ። ዓለም ብዘገርም ደረጃ ኩሉ ናይ ዓለምን ናይ ሃገርን ጽዕንቶ እናሃለወ፣ ስኣን ምፍላጥ፣ ገለገሊኡ ከዓ ፈሊጡ፣ ህዝቢ ኢትዮጵያ ነጻ ይወጽእ፣ ሚሊሜተር ንእሽተይ ነትለኸ የለን። ባዕልና ዘምጻናዮ ምስትኽኻላት ነይሩ፣ ኣብ ውሽጢ ዝለጥ፣ ካብ ደገ ግን ዘይንኣምነሉ ጽዕንቶ ይነብሩ። ኣብዚ ናይ ባዕኻር ንብረት ክንደይ ተመቒሉ ዝብል ይፈልጥዎ ይኾኑ እቶም ሽዑ ዝነበሩ ክፍሊ ዕጥቂ ብዙሕ ይፈልጦ ንሱ። እቲ ህዝባዊ ግንባር ወይ ድማ ሻዕብያ ዓብላልነት ዋላ መንግስቲ ምስ ኾኑ እውን ኣብ ኢትዮጵያ የብጽሕዎ ዝነበሩ በደላት፣ ናይ ኢትዮጵያ ሃፍትታት ንምምዝማዝ ዝጽዕርዎ ዝነበሩ፣ የካይድዎ ዝነበሩ ጨዊኻ ሰብ ምውሳድ ይኹን መንግስቲ ኢትዮጵያስ ርእዩ ከም ዘይረኣየ ይኸውን ነይሩ እዮም ዝብሉ ዘለዉ። ክንቕጽል እሞ፣ ሶማልያ ኣብ ልዕሊ ኢትዮጵያ ወራር ምስ ፈጸመት፣ ተሓሕት ምስ ደርጊ ተሰሊፋ ኣንጻር ዚያድ ባሬ ክትዋጋእ እያ ኢልኩም ብግልጺ መርገጺ ሒዙ ነይሩ ኢልኩም ኣቶ ስብሓት። ኣቶ መለስ እውን ኣብ ሓደ እዋን ከምኡታት ጠቒሶም ነይሮም እሞ፣ እዚ ብሰነድ ዘይረጋገጽ እዩ ኢሎም ኣለዉ። ካበይ መጺኡ ከምዚ ከም ዝበሃል ዘሎ እውን ኢሎም ኣለዉ እሞ፣ ብሓቂ እቲ ውድብ ከም መግለጺ ዝሓዞ ዝወሰኖ ድዩ? እወ፣ ሶማልያ ንእሽተይ ዓዲ፣ ወሪዳ 27% ኪሎ ሜትር ትኣቱ ኣብ ቴሌቪዥን ንርኢ ነይርና። እዞም ናህና መኮንናት ኢትዮጵያውያን መዓት ማይልስ፣ መዓት ኪሎ ሜትር ርሒቖም፣ በቃ ጸሊም መነጸር ገይሮም፣ በትረ መኮነን ገይሮም፣ ከምዚ ከምዚ እንትብሉ ብጣዕሚ ሓፊርና። ካብ ኪባ ወታደር ክነምጽእ፣ ካብ ዓዲ ዓረብ ተኮስቲ ክነምጽእ፣ ንዓና ከም ህወሓት ካብኡ ዝበለ ውርደት እዩ። ናይ ውርደት ውርደት። ስለዚ ኣብ እምባ ጀላይ ፎርማሊ ኤክስፕሪየንስ ናይ ኮሚንታንግን ናይ ኮሚኒስት ፓርቲ ናይ ቻይናን ናይ ማኦ እዚ ኤክስፕሪየንስ ገምጊምና፣ ካብ ውሽጥና ከዓ ዝነቐለ ስምዒት እቲ መርገፂ እዚ ወሲድናዮ። ብደረጃ ማእኸላይ ኮሚቴ ድዩ? ማእኸላይ ኮሚቴ እወ። ብሰነድ እውን ዝረጋገጽ እዩ ማለት እዩ። ሰነድ ክህሉ ኣለዎ። ኣነ ኩሉ ሰነድ ገዛላውጥኩን ግን ክህሉ ኣለዎ ናይ ግድን። ጽቡቕ። ተሓሕትን ግግሓትን ኣብ ዝነበረ ርክብ፣ ተሓሕት ሓድነት ንምፍጣር ብዝብል ንግግሓት ዓዲሙ፣ ለይቲ ብድቅሶም ኣብ ቁጽጽር ኣውዒልኩሞም። ገሊኦም ተታሒዞም ዝተቐተሉ እውን ኣለዉ። ንምትዕራቕ ወይ ሓደ ንምዃን ጸዊዕኹምስ ከምኡ ምእሳር ወይ ምቕታል ወይ ምሓዝ ኣብ ትሕቲ ቁጽጽር ምውዓል ንምንታይ እዩ? ምቕታል ዝብል ነገር ምሓዝ ተትብል ጽቡቕ። ምቕታል ኣብቲ ከይዲ ምሓዝ ዘጋጠመ እዩ። ንግንባር ገድሊ ሓርነት ትግራይ ኣባላት ምቕታል ዝበሃል የለን። ሳይድ ኢፌክት እዩ። ፖሊሲ ግን ምሓዝ እዩ። ስለዚ ኣብኡ ደሓን እኮ እዩ ነይሩ ገብሩ፣ ተበላሽዩ። ምቕታል ዝበሃል ነገር ኣጋጣሚ ዝመጽእ ንሓዞም። ዘገብላ ምስ በጻሕና መዓት ኢንፎርሜሽን መጽዩ። ዘይንፈልጦ ነበርና። ውሽጦም ይቀታተሉ ምዃኖም ንፈልጥ ኢና። እወ። ዝተወሰነ ደረጃ። ናይ ፕሮግራም ኣይኮነን፣ ፖለቲካል ኣይኮነን፣ ናይ ምቅትታል ሰፊሕ ነይሩ። ደሓር እዚኦም ደም ሪኦም ዘይፈልጡ ክነርእዮም ኢና ዝብል ፈኸራ ከም ዝነበረ ብጭቡጥ ካብ እኒ ወዲ ሰብዓ፣ ካብ ሒሾ ዝብልዎ፣ ካብኣቶም ብቻ ወረ ሰሚዕና። ስለዚ ካብ ናብ ህልቂት እንኸይድ ንቆጻጸሮ እሞ ደሓር ባዕሎም ይወስኑ ኢልና ንቆጻጸሮም ወሲንና። እዚ እውን ሓፋሽ ወሲንዎ፣ መሪሕነት ኣይወሰነን። ሓፋሽ እቲ ሓሳብ ኣምጺዎ። ህይወቶም በሪሁ እውን ኣሎ፣ ስዩም እውን ኣሎ። ንሳቶም እዮም ናባና ዝመላለሱ ዝነበሩ፣ ንሕና ተራኢና ነርና። እዚ ኢንፎርሜሽን እዚ ረኺብና ኣለና፣ ብምንም ዓይነት ኣይኸውንን፣ መፍትሒ ካልእ ይደልዮ። ከም ውሳኔ መጠን፣ ኣይ ቲንክ ኣፕሮፕሪየት እዩ ነይሩ። ምእንተ ፕሮግራሞም ንግደፎ፣ ኣወዳድብኦምን ኣሰራርሓኦም ንግደፎ። እታ ምቕታል ንሕና ክንጾር ኣይከኣልናን፣ ከምኡ ወሲንና። ንሕና ኢና ወሲንና። ተራ ተጋዳላይ እምበር መሪሕነትናማ ኣብዮም ነይሮም። ናብ ሕንፍሽፍሽ ክንኣቱ፣ ኣቦይ ስብሓት፣ ኣብ ህወሓት ተፈጢሩ ዝነበረ ቅልውላው ሕንፍሽፍሽ ኣውራጃዊ ከም ዝኾነ ኢኹም ንስኹም እውን ትገልጹ፣ ብዙሕ ብሰበ ስልጣን ህወሓት እውን ዝግለጽ እሞ፣ ኣቶ ገብሩ ኣውራጃዊ ኣይኮነን፣ መበገሲኡ ዴሞክራሲያዊ ሕቶታት እዩ ነይሩ፣ ብዘይ ኣግባብ እዩ ተፈቲሑ፣ ዝተኸደሉ ናይ ምጽራይ መስርሕ እውን ጌጋ እዩ እዮም ዝብሉ ዘለዉ። እቶም ሽዑ ዝተቐተሉ ይኹኑ ዝተኣሰሩ ይኹኑ፣ እቲ ተዋጽኦም ካብ ኩለን ዞባታት ከም ዝነበረ እዩ እሞ፣ ኣውራጃዊ ዘብል ኣይኮነን እዮም ዝብሉ ዘለዉ ኣቶ ገብሩ። ኣብ ዘለኩም ርእይቶ? በቃ ገብሩ ኣብዚኣ ትኽክል ተዛሪቡ። ኣውራጃዊ መልክዑ እዩ እምበር ትሕዝቶኡ ኣውራጃዊ ኣይኮነን። ተረዲእካ እንዶ? እቲ ትሕዝቶ ፍርሒ እዩ። እቲ ቃልሲ እናኸበደ ምስ ከደ፣ ዕሪ እናጸልመተ ምስ ከደ፣ ሶቭየት ሕብረት ንደርጊ ደጊፉ ኣሎ። ዴሳዊ ደንበ እዩ፣ ክሕግዘና እዩ ንብሎ ነበርና። ንሕና እውን ናይ ጸጋም ኢና፣ ንሱ እውን ናይ ጸጋም እዩ። ምስ ኩሎም ውድባት ኣብ ሜዳ ዝነበሩ፣ ምስ ኩሎም ተባኢስና ኣለና፣ ተረሓሒቕና፣ ኢንክሉዲንግ ምስ ሻዕብያ። ሱዳን ናይ ኢዱ ኩነታት እኒሀ። እቶም ደገፍቶም እኒ ስዑዲ፣ እኒ ኢራን፣ እኒ ኣመሪካ፣ ንሕና ኣይንፈልጦምን፣ ደገ ወጺና ኣይንፈልጥን። ምስ ኤርትራ ሜዳ ቀርቅርዎም ይበሃል ኣሎ። ስንቂ ከዓ ኣብ ውሽጢ ተሪብሊ ሕጽረት ኣጋጢሙ። ስለዚ ስቕ ኢሎም ከይስልሙ፣ ህዝቢ ትግራይ ከዓ ዝሰለመ ዘይቕበል ስለ ዝነበረ፣ ከተማ ይኹን ገጠር፣ ውድብ ኣፍሪስካ ምኻድ ዝመረጹ ፈራሓት ዝፈርሑ እዮም። ኣብ ሜዳ ሽዓ ቀውጢ እያ ነይራ። ቀውጥን ቀውጥን። ገብሩ እውን ኣብቲ ሕንፍሽፍሽ ኣቲኻ ተባሂሉ ተነቒፉ እዩ። ስለዚ ናይ ዝፈርሑ ምንቅስቓስ እዩ። ኣውራጃ ይብሉ። መልክዕ እዩ ኣውራጃ። ኢንፋክት ጀመርቲ ደቂ ዓድዋ ይመስለና። ስሞም እውን ጠቒሰዮ። ስለዚ ኣውራጃዊ ኣይኮነን። ስለዚ ዘይስሙ እዩ ተዋሂቡ ማለት እዩ፣ እቲ ኣውራጃዊ ዝበሃል። መልክዑ እዩ ኣውራጃዊ፣ ኣውራጃዊ መልክዑ እዩ፣ ፎርም እዩ። ኤሰንስ ትሕዝቶ ግን ፍርሒ እዩ። እሞ ዝተፈትሐሉ ኣገባብ ኸ ከምኡ ዶ ክኸውን ነይርዎ? በቃ ሚኒማም ኮስት እንድዩ። ዳርጋ እቲ ውድብ ተቋጻጺሮሞ ነይሮም እዮም። ሚኒማም ኮስት ፖሲብል፣ እቲ ዝተሓተ ዋጋ። ኣይ ዶንት ኖው፣ ዝተቐጽዑ ህይወት፣ ኣነ ካብ ሓደ ክልተ ንላዕሊ ዝኾነ ይመስለኒ። ክሕሶ ኣይክእልን፣ ግን ካብ ክልተ ሰለስተ ንላዕሊ ኣይኮኑን። ሽዑ ናይ ሞት መቕጻዕቲ ዝተፈረዶም። እወ፣ ብጣዕሚ፣ ብጣዕሚ ብዝተሓተ ዋጋን ብተናውሐ ግዜ እዩ። ሓዞ ትሰዶ የለ። ምጽራይ ዓመት ወሲዱ። ናብ እዚ ኣውራጃዊ ኣይኮነን ዝበሎ ትኽክል እዩ፣ ናይ ፈራሓት እዩ። ትሕዝትኡ፣ እቲ ሙቭመንት። ኣቦይ ስብሓት፣ ናብ ውዕል ኣልጀርስ ክንምለስ እሞ፣ ሉዓላውነት ኢትዮጵያ የረጋግጽ እዩ ኢልኩም ዶ ትኣምኑ፣ ውዕል ኣልጀርስ? ኣነ ሉዓላውነት ዝበሃል ነገር ብዙሕ ኮንፊውዥን እዩ ዘሎ። ሉዓላውነት ካብ ደገ ይመጽእ። ሉዓላውነት እዩ ዓብዪ ፖለቲካል ኣቋም እዩ። ሓደ ዓብዪ ፖለቲካል ኣቋም፣ ሃገራዊ ኣቋም ዝፍልፍል እዩ። ኣልጀርስ ኢህኣደግ ንዝመርሖ መንግስቲ ሉዓላውነት ክህቦ ክኽልክሎ፣ ዋሽንግተን ዘሎ መንግስቲ ኢህኣደግ ንዝመርሖ ናይ ኢትዮጵያ መንግስቲ ሉዓላውነት ክህቦ ክኽልክሎ ሸቐጥ ኣይኮነን። ሉዓላውነት ዓብዪ ኖብል፣ ኖብል፣ ኖብል ዝኾነ ጥንካሬ ዘድልዮ ኣቋም እዩ። ስለዚ ኣልጀርስ ሓደ ትሕዝትኡ እውን ዝኽልክል ዝህብ ኣይኮነን። ድንበር ተኻለሉ፣ ንብረት ብትኽክል ተኻፈሉ፣ መን እዩ ኲናት ጀሚርዎ፣ ምርኮኛ ተቐያይሩ። እዚአን እንደ እንተን ኣርባዕተ። ሕዚ ናብቲ ውፅኢቱ ኢና ንከድ። ምሩኻት ተለዋዊጥኩም ዶ? ንብረት ናይ ኢትዮጵያን ናይ ኤርትራን ተፈልዩ ተቢሉ ዶ? ካሕሳ መፂኡ ዶ? ምስ ሉዓላውነት ዘተሓሕዝ ነገር የብሉን። ድንበር ከመይ ኢሉ ተኸሊሉ? ኣይተሓሓዝን። ሉዓላውነት ትርጉሙ ክንፈልጦ ኣለና። ናይ ባዕልኻ ፖሊሲ ምህላው እዩ። ናይ መሬት ፖሊሲኻ፣ ናይ ገንዘብ ፖሊሲኻ፣ ናይ መንግስቲ ኣቃውማኻ ፖሊሲኻ። ኣልጀርያ ብዛዕባ ኢትዮጵያ ናይ ውሽጢ ኩነታት እያ ትኽእል። It's deeply internal and ሓደ ዓብዪ ነገር እዩ። ስለዚ ኢትዮጵያ ንመጀመርያ ግዜ ኣብ ታሪኻ ሉዓላዊት ዝገበራ ኢህኣደግ። መንነት and ጥቕሚ ናይ ሃገር ኣብ ሞስኮ ከይድካ ይሽየጥ፣ ዋሽንግተን ከይድካ ይልወጥ። እወ፣ ኣብኣ ብምትሕሓዝ ኣቦይ ስብሓት፣ ኣቶ ገብሩ እንታይ እዮም ዝብሉ ዘለዉ፣ ዝተደርበየን ዝተቐበረን ሰነዳት ውዕላት ጣልያን ኢትዮጵያን ንኤርትራ ብዝጠቅም ኣገባብ ወይ ናይ ኢትዮጵያ ረብሓ ኣብ ግምት ዘየእተወ እዩ። ምኽንያቱ ኢትዮጵያን ጣልያንን ዝኣሰርዎ ውዕላት ብ1935 ዓመተ ምህረት ንኢትዮጵያ ብምውራር ስለ ዘፍረሶ እዚኦም ዋጋ የብሎምን። ዋጋ ብዘይብሎም ናብ ድርድር ምኻድና ጌጋ እዩ እሞ ናይ ውዕል ኣልጀርስ እውን ኣይንቕበሎም እዮም ዝብሉ ዘለዉ። ናይዚ መልስን ካልኦትን ኣብ ዝቕጽል መደብና ሒዝናልኩም ክንቐርብ ኢና። ንኣቦይ ስብሓት ነጋ ሕዚ እውን ደጊመ የመስግን። እዚ ሬድዮ ድምፂ ኣሜሪካ እዩ። ኣብ መጽሓፍ ኣቶ ገብሩ ኣስራት ተመስሪትና ምስ ኣቶ ስብሓት ነጋ ብተኸታታሊ ክነቕርቦ ዝጸናሕና ቃለ ምልልስ ሎሚ ክንዛዝሞ ኢና። ኣቶ ገብሩ ኣስራት ኣብ መጽሓፎም ኣብ መንጎ ኢትዮጵያን ጣልያንን ዝተገብሩ ስምምዓት ካብ ዝተቐብሩሉ ኣውፂእና ንናይ ኣልጀርስ መደራደርን መዳነይን ሰነዳት ምጥቃምና ንረብሓ ኢትዮጵያ ብምጉዳእ ንረብሓ ኤርትራ ዝጠቅም እዩ ይብሉ ኣለዉ እሞ ናትኩም ርእይቶ ኢለዮም ብዝህቡ መልሲ ይጅመር። ገብሩ ኣብዚ እንተለዉ ድጎ ኣስመራ ንእቶ ዓሰብ ንኺድ ኮይኑ እዩ። ኣብ ወለድና ዘይፍለ ብብዙሕ ዓይነት እኮ ዝተቃለስናሉ ካብቲ ዘራፍ ናይ ወለድና ጋምባለ ትጉተና መኸራ እኮ ይገደፉ። ስለዚ እዚ ሪፈር ይገበር፣ እዚ ትሕቶ እኮ ኣይተረድእኒ። እዚ ይረአ፣ እዚ ይነበብ ተተባሂሉ እንታይ ስሕተቱ? ኣብ መንጎ ኢትዮጵያን ጣልያንን ዝተፈጸሙ ሰለስተ ውዕላት ኣለዉ። ብ1900፣ ብ1902፣ ብ1908። እዞም ውዕላት እዚኦም ጣልያን ኣፍሪስዎም እዩ ኣብ 1935 ኣቆጻጽራ ፈረንጂ ንኢትዮጵያ ብምውራር። ስለዚ እዚኦም ሲ ከም መተዓረቒ፣ ከም መዳነዪ ሰነዳት ክኾኑ ኣይግባእን። ምኽንያቱ ናይ ኢትዮጵያ ረብሓ እውን ዘረጋግጹ ኣይኮኑን እዮም ዝብሉ ዘለዉ። ዘየረጋገጸ የረጋግጽን እኮ ኣይኮነን። ጣልያን 35 ወሪሩ፣ እታ ጣልያን ኣፍሪስዋ ዝብሎ ዘሎ እንግሊዝ ሒዝዋ ጸኒሑ። UN እኮ ጽኢኦም። ፕሮቴክተሬት ናይ እንግሊዝ እታ ናይ ጣልያን እያ። ናይ ሃፄ ሃይለ ስላሴ ፌደሬሽን እታ ናይ ጣልያን እያ። ስለዚ ካበይ ዝመጽእ እዩ ፈሪሳ እያ? ብ35 ዓመተ ምህረት ፈሪሳ እያ ትበሃልስ እሳ እኮ ሒዝና ጸኒሕና። ናይ ኣፍሪቃ ሕብረት ድማ ኮሎኒያል ባውንድሪ ናይ ዓድታትና፣ ኮሎኒ ዝመስረቶ ባውንድሪ ናይ ዓድታትና መከለሊ ይኹን እዩ፣ ኢንክሉዲንግ ሃፄ ሃይለ ስላሴ። እዩ ምስረት ዘሎ። ድሕሪ ኮሎኒያል ባውንድሪ ይጸናዕ እንተ ኢሉ ኣልጀርስ፣ ኣቶ ግዛም ኣክሊሉ ሃብተወልድ፣ ሃፄ ሃይለ ስላሴ ንዕኡ ተቐቢሎም፣ ንዕኡ መሰረት ገይሮም፣ UN መካለሊ ኮይኑ እኮ እያ እታ ፌደሬሽን እያ። ፌደሬሽን ምስ ፈረሰት እውን ንሳ እያ ኤርትራ። ከመይ ኢሉ ከም ዝስሕቶ እዩ ዝገርመና። ናይ ኣልጀርስ ውዕል ፈሪሱ እዮም ዝብሉ ዘለዉ ኣቶ ገብሩ፣ ኣይንቕበሎን። ድሕሪ ሕዚ ኣብ ክልቲአን ሃገራት ኤርትራ ከም ኢንቲቲ፣ whatever its title፣ ኤርትራ ከም ኢንቲቲ እቲ ናይ ኮሎኒያል ባውንድሪ እያ ሒዛ ጸኒሓ ክሳዕ ደርጊ፣ ክሳዕ ንሕና እውን። ካሊእ መካለሊ ኣይነበረን። እዚ ሰራየ ተወሰነ ክሳዩ ናብ ኢትዮጵያ ነይሩ። ኣብ እገላ እውን ከምኡ። እሱ ኣይኮናን ተቐቢልና፣ እታ ናይ ኮሎኒያል ባውንድሪ ኢና ተቐቢልና። ደርጊ እውን ንሳ እዩ ተቐቢሉ። ኢትዮጵያ ግን ደሓ እወ። ኤርትራ እኮ ሃፄ ምኒልክ ተሸጥዋ እኮ ሓንቲ ኣውራጃ ናይ ትግራይ እያ ነይራ፣ ብፍላይ ትደጉዓ። እሺ፣ ናይ ሃፄ ሃይለ ስላሴ ባውንድሪ ናይ ፌደሬሽን እንታይ ነይሩ? ሃፄ ሃይለ ስላሴ ፌደሬሽን ተፍርሱ እንተለዉ እቲ ባውንድሪ እንታይ ነይሩ? ደርጊ ኤርትራ ትበሃል ኢንቲቲ ተቐቢሉ ትዋጋእ እንተሎ እቲ ባውንድሪ እንታይ ነይሩ? ኮሎኒ እዩ ፈጢርዋ ንኤርትራ። ኮሎኒያል ባውንድሪ እዩ ፈጢሩ። ኣቦይ ስብሓት፣ ኣብ ዝቐጽል ናይ ኢትዮጵያን ናይ ኤርትራን ርክባት ክኸውን ዘለዎ ወይም መደራደሪ ክኸውን ዘለዎ ናይ ባድመ፣ ናይ ዓዲ ኢሮብ፣ ናይ ዝተወሰና ቦታታት ብምልዓል ከይኮነ፣ ኢትዮጵያ ናይ ባሕሪ በሪ ትረኽበሉ ሕጋውን ታሪኻውን ፖለቲካውን ኣብ ግምት ኣትዮም ድርድር ክካየድ ኣለዎ ከም ብሓድሽ ናይ ኢትዮጵያ ረብሓ ይኹን ናይ ኤርትራ ረብሓ ንክልቲኡ ዘርብሕ ድርድር ክካየድ ኣለዎ ይብሉ። ደሓር እውን እቲ ፖለቲካዊ ምዕባለ ናብ ጽቡቕ ደረጃ እንተማዕቢሉ ብታሪኽ ብኩሉ ሓደ ዝነበረ ህዝቢ ስለ ዝኾነ ናብ ሓድነት እውን ዘይምጸሉ ምኽንያት የለን እዮም ዝብሉ ዘለዉ ኣቶ ገብሩ። ኣብዚ ዘለኩም ርእይቶ? ኢትዮጵያ ሕዚ ምሻጥን ምግዛእን ስለ ዝጀመረት ምስ ናይ ዓለም ዕዳጋ ኣብ ታሪኻ ንመጀመርያ ግዜ ትራኸብ ኣላ። ትርጉም ብዘለዎ ዓብዪ ክስታይ። ስለዚ ኢትዮጵያ ናይ ወደብ ሰርቪስ የድልያ እዩ። እናዓበየ፣ ብጣዕሚ እናዓበየ እዩ ዝኸድ ዘሎ እቲ ክስታይ። ምስ ደገ ዝግበር ርክብ ሸየጥቲ ኮይንና ኣለና፣ ዓደግቲ እውን ኮይንና ኣለና። ኢኮኖሚካሊ ኢንተርዲፐንደንሲ፣ ካልኦት እውን ኣባና ዲፐንድ ይገብሩ ኣለዉ፣ ንሕና እውን ኣብ ካልኦት ዲፐንድ ንገብር ኣለና። ዘርፎር እዚ ወደብ ይሓትት። ናይ ወደብ ሰርቪስ ንረክብ ኣለና። እናገዛእና ማለት እዩ። እቲ በዓል ወደብ ዝኾነ ይሸጠልና ማለት እዩ። ቢዮንድ ሰርቪስ ናይ ባዕልኻ ወደብ ምውሳን፣ ናይ ባዕልኻ ዝበሃል ብሓባር ማለት ተደራዲርካ፣ ተረዳዲእካ፣ ህዝቢ ፈቒዱልካ፣ ህዝብኻ እውን ፈቒዱ፣ ንኮመን ረብሓ እትገብሩ ዘሎ ምርካብ ኢምፖርታንት እዩ። ከምቲ ቅድም ኢሎም ዝነበሩ፣ ሓሳብ ናህና እያ፣ ካብቲ ዘራፍ ብዛዕ ምዝዓት ናይ ሕመቕ ምልክት እዩ፣ ናይ ጥንካሬ ኣይኮነን፣ ናይ ወለድና እዩ። ስለዚ ተዛቲኻ ዝርከበሉ መንገዲ ብርእይ ከመይ እዩ፣ ምንም ርእይቶ የብለይ። ግን ናይ ዋንነት እዮም ዝብሉ ዘለዉ ኣቦይ ስብሓት። ዋንነት እሞ ዋንነት እንታይ እዮም ዝብሉ ዘለዉ? ሕግታት እውን ይጠቕሱ እዮም። ካብ ሕጊ ኣንጻር እውን፣ ካብ ፖለቲካ፣ ኢትዮጵያ ዓባይ ዓዲ እያ፣ ልዕሊ 90 ሚልዮን ህዝቢ ዘለዋ። እሞ ሕቡራት፣ ኣብዚ ክውዳእ እሞ ሕቡራት መንግስታት። ኣይኖ እኮ እንደ ኢለካ፣ ኣይኖ እኮ እንደ ኢለካ፣ እወ። ካብ ክንደይ ህዝቢ ንላዕሊ ዘለዎ እዩ። መን እዩ ባጀት ዝገብር ወደብ? እተን ክራይተርያ፣ እተን ህጊ ንገረኒ እሞ፣ ኣይኖ፣ ንሳ ንዓ ጥራሕ ፈልየ ከንብብ እየ። እንታይ እዮም ዝብሉ ዘለዉ? ኣብኣ ክውስኸኩም፣ ሕቡራት መንግስታት ኤርትራ ምስ ኢትዮጵያ ኣብ ትወሃደሉ ግዜ ከም ቀንዲ ረቋሒ ወይ ከም ቀንዲ ምኽንያት ዝገልጾ ዝነበረ ኢትዮጵያ ናይ ባሕሪ በሪ የድልያ ስለ ዝነበረ እዩ ወሲኑ እዮም ዝብሉ። መን በልካኒ? ኤርትራ ምስ ኢትዮጵያ ክትወሃድ ከላ ሕቡራት መንግስታት ዝወሰነሉ ኣገባብ ኢትዮጵያ ብቐንድነት ናይ ባሕሪ በሪ ክትረክብ ኣለዋ ዝብል እቲ ዝካየድ ዝነበረ ክርክራት እውን እዚ መሰረት ዝገበረ እዩ። ዝተፈላለዩ ሲናርዮታት ቀሪቦም ነይሮም፣ ግን እዚ ዓብሊሉ እዩ ብፌደሬሽን ክትወሃድ ዝተገበረት እውን ኢሎም ከም ሓደ ናይ ሕጊ ኣብነት እውን ወይ መርትዖ እውን ዘቕርብዎ እዚ ጉዳይ እዚ እሞ እዚኣ ክጠቕሰልኩም ደልየ እዩ። እዚኣ ኣነ ይፈልጣን እንድየ። እዚኣ ጽባሕ መጽሓፍ ደልየ ሓደ ክልተ ኢዛ ዝበለ ኣሎ። ንሳ ሒዘ ነቶም ንወጻኢ ጉዳይ ሚኒስተር ኣንጊሀ ኣርክቦም። እወ። ኣነ እዚ ይፈልጦ። ጽባሕ ረፋድ ንወጻኢ ጉዳይ ሎሚ ምሸት ክደልያ እታ መጽሓፍ። ኣቶ ገብሩ፣ ኣብ ኢትዮጵያ ግዕዝይና እናበኣሰ ይኸይድ ኣሎ ይብልዎ ኣብቲ መጽሓፍ እሞ እናገደዶ እዩ ዝኸይድ ዘሎ። እንዲያም ናይቲ መንግስቲ እውን መግለጺ እናኾነ ኣብ ትግራይ እውን ይብሉ ኣለዉ እሞ፣ ብፍላይ ንስኹም እውን ምስ ዝተወሰኑ ናይ ህወሓት ሰበ ስልጣን ኣብ ትግራይ ዑደት ከይድኩም ተዘዋዊርኩም ንህዝቢ ኣዘራሪብኩም ከም ዝመጻእኩም ይግለጽ እዩ። እስቲ ኣብዚ ዝረኸብኩሞ እንታይ እዮም ኩነታት ግዕዝይናሲ ካብ ቁጽጽር ወጻኢ እናኾነ ይኸይድ ኣሎ ዝብል እንታይ እዩ ርእይቶኹም? ምስ ካልኦት መሰል ሃገራት ኣብነት ናይ ኣፍሪቃ እንተወሲድና እንተሪእና ኣብ ኢትዮጵያ ግዕዝይና የለን። በቲ ናሕና መዐቀኒ እንተሪእናዮ ግን ብንሕና እተበገስናሉ ብናሕና ባህሪ እንተሪእናዮ ግን ግዕዝይና ኣሎ። ደረጅኡ ካብ ቁጽጽር ዝወጸ ኣይኮነን፣ ግን ወዓል ሕደር ዘይበሃል ከይዓቢ ካብ ቁጽጽር ከይወጽእ ዓበይቲ ሰባት ከይትንክፍ ክምከት ኣለዎ። ብፍጥነት እውን ክምከት ኣለዎ። ንኣብነት እንታይ እዩ ሓደ ሶኒ እንተተወሪዎ ጥዕና የብሉን ብግዕዝይና እንተተሓሚሙ ሶኒ ሶሉስ እታ ገዝኡ ተዓጽያታ ኦፊሱ ክጻረ ኣለዎ። As fast as that ክንከደ ኣለና። ሳልስቲ እውን ክጸንሕ የብሉን። እዚ ህዝቢ እዚ ናይ ዓለም መጨረሻ ኮይኑ ተዋሪዱ ዝነብር ነበረ ህዝቢ። ሕዚ ፍትሕን እንጀራን ክረከቡ ዝጀመረሉ ነዚኦም ብዘይ ምሕረት ክእለዩ ኣለዎ። ሕዚ ትሰዶ እኮ ኣነ ኣይኣምነሉን፣ ግን ክእለዩ፣ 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 ክእለዩ ኣለዎ። ቶለራንስ ክህሉ የብሉን። ኣብ ትግራይ ዝበልካዮ፣ ኣብ ትግራይ ናይ ሰናይ ምምሕዳርን ናይ ኣብቲ ታሕቲ ኣብ ቀበሌ ግዛዕ ንእሽተይ ኣንጠልጠል እምበር ኣብ ትግራይ ግዕዝይና ኣሎ ዝብል ኣዕርዩ ዝተጋነነ እዩ። ናይ ሰናይ ምምሕዳር ጉድለት ኣሎ። ሰሪሕና ኢና ዝብል ናይ ዕግበት ምልክት ኣሎ። እዚኣቶም እውን ሓደጋ እዮም እቶም ዝበልክዎ። ግዕዝይና ግን እቶም ዓበይቲ የለን። ቀበሌ ግዛዕ ምዛዕ ተሎ ተረምስ። ጽቡቕ። ናይ መወዳእታ ሕቶይ፣ ኣቦይ ስብሓት፣ ትጠዓስሉ ወይ ትናስሕሉ ነገር ዶ ኣሎ? እዚ ጉዳይ እዚ ብኸምዚ መልክዕ ተንሕዞ ወይም ተንፍጽሞ ምሓሸ ነይሩ ኢልኩም ትናስሕሉ ዶ ኣሎ ኣብ ምሉእ ናይ ቃልሲ ህይወትኩም? ብዙሕ ዝናስሐሉ ኢልካ ናይ ውልቀይ ናይ ሓደ ሓደ ደቀቕቲ እዮም ክበሃሉ ይኽእሉ። ንኣብነት ካብ ጓል ሽዱሽተ እሱር ምፍታሕ እሞ እንተይፈለጥካ። ኤኒወይ፣ ኣነ ፐርሰናል ተወሲድካ ብስምዒትን ንዝግብኦ ኮንሳልት እንተይገበርኩ ዝወሰንክዎም ኣለዉ ደቀቕቲ። ኣልኣሚን ኣዕርዩ ይእርመኒ ነይሩ። ተናዲድካን ንዝምልከቶ እንተይሓተትካን ወሲንካ ኢሉ ኣዕርዩ ነቒፉኒ። ከምኡ ብድሕሪኡ ዝምልከቶ እንተይሓተትኩ ወይ ከዓ ተበሳጭየ ተናዲደ ዘበልክዎ ነገር የለን። ከም ውድብ መጠን ንዓይ ስለ ዝጠየቅካኒ። እወ። ከም ውድብ መጠን እውን ማለት ማእኸላይ ኮሚቲ ውዑይ ማለት ከም TPLF ዝመሰለ ተቓላሳይ ውድብ መብዛሕትኦም ዋላ ፀላእትና ንሕና ፅቡቕ ውድብ እዩ ኢና ንብል። ካልኦት ግን ዋላ ተፃረርትና ክፅናዕ ዘለዎ ክፍለጥ ዘለዎ ከምኡ ዝበለ ውድብ ከ ነይሩ ዶ? ሰወይት ሰኢት ኣብ ዓለም ዝብሎ ኣሎ፣ ብፅሑፉ ዝዳለዎ እውን ኣሎ። እዚ እናሃለወ እዚ ኩሉ ጥንኩር ክስታይ ግን ፅዋዒ ናይ ማእኸላይ ኮሚቴ በቲ ዝነበሮ ውዑይ በቲ ዝነበሮ ደረጃ ስቲል ምስ ህይወቱ እዩ፣ ግን በቲ ዝነበሮ ደረጃ ሓዊ ኣይኮነን። ሓውነቱ ቁሩብ ቅንስ ኣቢሉ። ስለዚ ኣብኡ ኣነ እናሃለኹ እውን ማለት እዩ። ስለዚ ባርዕ ክኸውን ዝግብኦ ነበረ ከምቲ ልማዱ ባርዕነቱ። ኣነ ንኣብነት እንተውሰድ እንዶ ናይ ኣንጃ ተሸኪምካ ምፅናሕ ንኣብነት ኣነ ኣንጃ ድዮም ጉጉያት ተዓጃጂሎም ኣብኡ ዝፀንሑ እዮም። ስለዚ እቲ ሙቐቱ እቲ ዋዒኡ ካብኡ ንላዕሊ ክኸድ ኣሎ። ካብቲ ዝነበሮ ክምለስ ኣሎ። ኣቦይ ስብሓት መወዳእታ ኢለ ነይረ። ምስዚ ዘይተኣሳሰረ ናይ መወዳእታ ሓጻር እያ። እንታይ ይብሉ ሰባት፣ ሓወልቲ ሓየሎም ኣርኣያ፣ ተጋዳላይ ሓየሎም ኣርኣያ ኢትዮጵያዊ ሃርበኛ እዩ፣ ኢትዮጵያዊ ጅግና እዩ። ኣብ ህዝቢ ክርእዮ ዝኽእል ኣብ ከተማ መቐለ ወይ ድማ ኣብ ኣዲስ ኣበባ ንምንታይ እዩ ኮፍ ዘይብል? ቅድም ኢሉም ከም ትፈልጥዎ ሓወልቱ ኣብቲ ገጠር እዩ ነይሩ። ሰብ እውን ከይዱ ብዙሕ ኣይርእዮን ነይሩ። ሕዚ ናብ እንዳስላሰ መጺኡ። ንምንታይ ናብ ከተማ መቐለ ዘይመጽእ ህዝቢ ዝርእዮ? ናትኩም ርእይቶ። ኣነ ክነግረካ ዶ፣ እቲ ናይ ሰማእታት ሓወልቲ ንኩሉና ዘይማእኸለና። ነንሕድሕድ ተጋዳላይ ኩሉ ጅግና እዩ በብዓቕሙ። ነንሕድሕድ ተጋዳላይ ሓወልቲ እናገተርካ ይውጻእ። እቲ ዘሎ ሓወልቲ ናይ ሰማእታት ሓወልቲ ናይ ኩሉና ሓወልቲ ትኸውን። ኣቦይ ስብሓት ነጋ ንነዊሕ ግዜ ኣቦ ወንበርን ኣባል ፖሊት ቢሮ ህወሓትን ከምኡ እውን ኣባል ቤት ምኽሪ ኢህወደግ ኮይኖም ዝሰርሑ፣ ኣብዚ ሕዚ እዋን ድማ ሓላፊ ናይ ኢትዮጵያ ዓለም ለኸ ኢንስቲትዩት ንሰላምን ልምዓትን፣ ንሰፊሕ ግዜኹም ንሰፊሕ መብርሂኹም ብሽመይን ብሽም ሰማዕትን የቐንየለይ ኣቦይ ስብሓት። ኣራእየ ገብረ።